ንሱ ወረመኒ ንሱ መኒ ንሱ ወረመኒ ንሱ አጣመኒ ንሱ ጀጋን ወሂቱ ዘውስ ወረመኒ ንሱ ታሪኸይ ሐይቁ ዘኹምስ ንደመር ዝብለኒ ወግዳለ ይገረስ ህዝበይ በታቲኑ ምስጓኖ ትዝስስ መኒ ንሱ ወረመኒ ንሱ ሰላም ካብ ቀረባን ረሑቕን ንመደባት ኣለና ህሌና ቲቪ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያን ፈተውትን ካብዚ ካብ ከተማ ቶሮንቶ ዝርከብ ስቱድዮና ንሎሚ ዕለት 10/11/2020 ዓመተ ምህረት ህፁፅ ጻውዒት ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ብዝብል ኣርእስቲ ፈጻሚ ኮሚቴ ባይቶ ይኣክል ዓለምለኻዊ ህዝባዊ ምንቅስቓስ ትግራይ-ኢትዮጵያ ብዕለት 8/11/2020 ዓመተ ምህረት ዘመሓላልፍዎ መልእኽቲ ንቕርብ ኣለና። ህፁፅ ጻውዒት ንመላእ ህዝቢ ኤርትራ ኣብ ውሽጥን ኣብ ወፃእን። እዚ ሎሚ ብኣህዳዊ ጉጅለይ ውልቀ መላኺ ኢሳያስ ኣፈወርቅን ኣብዪ ኣሕመድን ክጥጃ ዝፀንሐ ናይ ደም ፍሳስ ውዲት እንሆ ኣብ ልዕሊ ደላይ ሰላም ሓው ህዝቢ ትግራይ ዘርኢ ናይ ምፅናት ኩናት ተወሊዑ ይርከብ ኣሎ። እዚ ረዚን ዋጋ ዘኽፍል ኩናት እዚ ነቲ ክሳብ ሎሚ በሰላ ኩናት ዘይሕወየ ሰላምን ፍትሕን ተሓሪምዎ ዝርከብ ህዝብን ሃገርን ኤርትራ ንውሽጣዊ ጉዳያቱ ብዝበኣሰ ሜሊሱ ዝሓላልኽን መጻኢ ዕድላቱ ዘጸልምትን ምዃኑ ነፍሲ ወከፍ ኤርትራዊ ዜጋ ዘይስሕቶ ሓቂ እዩ። ህዝቢ ኤርትራ ደላይ ሰላምን ሰናይ ጉርብትና እንተኣምበር ናይ ውልቀ ምልኪ ስልጣን ኢሳያስ ኣፈወርቅን መዳኽርቱን ንምዕቃብ ወግሐ ጸብሐ ብዝፍብረኽ እኩይ ተግባራት ንህዝቢ ኤርትራ ኣብ ቀጻልን ዕርፍቲ ዘይብሉን ተልእኾ ባዶሽ ዕላማ ኣብ ሓዊ ክስኽተትን ከተድምን ህዝቢ ኤርትራ እፎ ኢሉ ከይነብር መረበቱን ንብረቱን ረጥሪጡ ሃፅ ኢሉ ኸሃድምን ከም ሕብረተሰብ ክጸንትን ዝካየድ ኵሉን ተናዊ ሃቐና ወረጃ ህዝቢ ኤርትራ ኣጸቢቑ ዝግንዘቦ ሓቂ እዩ። ስለዚ ሕጂ እውን ኣብ ውሽጥን ወፃእን ትርከብ ህዝብና በዚ መስመሩ ዝሰሓተ ምህሙን ተዋስኦ ውልቀ መልእኽቲ ክልተ ጕጅለታት ከይተደናገርካ ነዚ ኣብ ልዕሊ ሓቋፊ ህዝቢ ኤርትራ ዝኾነ ህዝቢ ትግራይን መሪሕነቱን ተኣውጅዎ ዘሎ ደማዊ ኩናት ክትኩንንን ብዅሉ እንተናኡ መዳይ ኣብ ጎኑ ደው ክትብልን ክትስለፍን ንጽውዕ። ስርዓት ህግደፍ ጽዕጹዕ ኣኼባታት ምስ ኣዘዝቲ ሰራዊት የካይድ ከም ዘሎን ሃንደበትነት ተጠቒሙ ዝተዓጽወ ፋይል ጉዳይ ዶብ ከም ምስምስ ብምጥቃም ዳግማይ ንህዝብናን ንምክልኻል ሓይልታትን ንመዋእል ኣብ ዘይዕርፍ ጐነፅን ደምን ክኸቶ ምዃኑ ንህዝቢ ኤርትራ ንጹር እዩ። ሎሚ ነፍሲ ወከፍ ኤርትራዊ ክነቕሓሉን መንእሰያት ኤርትራ ኣብ ሓዊ ከይጥበሱ ሓላፍነት ክንወስድን ናብ ውሽጢ ሃገር ዝቐንዐ ሓያል መጠንቀቕታ ክንህበሉን ይግባአልና። ሓይልታት ምክልኻል ኤርትራውን ብወገንካ ዝኸሰርካዮ ዕድላትን ዝኸፈልካዮ ርዚን መስዋእትን ቀሊል ኣይኮነን። እዚ ኣጋጢሙ ዘሎ ኩናት ንረብሓ ህዝብን ሃገርን ኤርትራ ዘይውክል ንህሉ ኩነታት ህዝብና ዘብእስ ምዃኑ ክትግንዘብን ተፈጢሩ ዘሎ ምድርኻዊ ዕድል ናብ ረብሓኻ ክትልውጦን ነቲ ንዓሰርተታት ዓመታት መሰላትካ ረጊጹ ጨቁን እኳ ረጊጹ እኳ ዝጸንሐ ዓንዳር ስርዓት ህግደፍ ኣብነት ህዝቢ ትግራይ ተኸቲልካ ክትቃሎሶን ካብ ሱሩ ክትብንቅሶን ኣብ ሃገርካ ፍትሕን ሰላምን
ዲሞክራሲን ክተክልን ደጊምና ንጽውዕ ዓወት ንሓርነታዊ ቃልስና ፈጻሚ ኮሚቴ ባይቶ ይኣክል ዓለምለኻዊ ህዝባዊ ምንቅስቓስ ኤርትራ ትግራይ ኢትዮጵያ አፍሪካ ዲፓርትመንት